ሃገራዊ ማሕበር ደቂ ኣንስትዮ ኤርትራ ንጥፈታቱ ንምሕያል ኣብ ዘካይዶ ጻዕሪ፣ ኣድማዒ ጎስጓስ ምክያድን ብቑዓት መንእሰያት ምምልማልን ካብ ቀዳምነታቱ ምዃኖም ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ሓቢራ። ምስ ማዕከናት ዜና ውሽጢ ሃገር ኣብ ዝገበረቶ ቃለ መሕትት ወይዘሮ ተኽኣ፣ እቲ ማሕበር ኣድሂቡሉ ዘሎ መደብ ምሕያል ውዳቤታት ምዕባይ ቁጠባዊ ዓቕሚ ደቂ ኣንስትዮ ምዃኑ ብምጥቃስ፣ ንጡፍ ተሳትፎ ደቂ ኣንስትዮ ኣብ ቁጠባ ኣዝዩ ኣገዳስን ወሳንን ብምዃኑ፣ ማሕበር ምስ ዝምልከቶም ኣካላትን መሻርኽትን ብዝለዓለ ይሰርሓሉ ከም ዘሎ ኣረዲኣ። ኣብ ኤርትራ መንግስቲ ይኹን ግንባር ንሕቶ ደቂ ኣንስትዮ ስለ ዝኣምኑሉን ንምስማሩ ስለ ዝሰርሑን፣ ማሕበር መሪሕ ተርኡ ንኽጻወት ዝተፈጥረሉ ባይታ ቀሊል ከም ዘይኮነ ዝሓበረት ወይዘሮ ተኽኣ፣ ደቂ ኣንስትዮ ኣብ ቃልሲ ምርግጋጽ ናጽነትን ምውሓስ ሉዓላውነትን ዝገብርኦ ልዑል ኣስተዋጽኦ ኣብ ህንጸት ሃገር እውን ይቕጽል ከም ዘሎ ብኣብነት ኣሰንያ ኣብሪሃ። ኣብ ዝሓለፈ ቀረባ እዋን ልኡኽ ሃማደኤ ኣብ ኣሜሪካን ኤውሮጳን ኣብ ዘካየዶ ዑደትን ርክባትን፣ ሓቀኛ ምስሊ ኤርትራን ማሕበርን ንምንጽብራቕን ንምርዳእን ነቲ ክውንነት ክገልጽን ዕድል ከም ዝረኸበ ብምሕባር፣ ውሑድ መዳርግቲ ጥራይ ዝርከቦ ቅያ ኤርትራዊት ጓል ኣንስተይቲ ንምዕቃብን ንምድንፋዕን ዓቕሚ ጓል ኣንስተይቲ ንምሕያልን ንምምዕባልን ይስርሓሉ ከም ዘሎ ኣነጺራ። ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ኣብ መወዳእታ፣ ማሕበር ተሰኪምዎ ዘሎ ሓላፍነት ቀሊል ስለ ዘይኮነ፣ ተራን ኣበርክቶን ፈጸምቲ ኣካላትን ካልኦት ኣባላትን መሻርኽትን ዝምልከቶም ኣካላትን ክዓዝዝ፣ ተሃኒጸን ዘለዋ ማእከል መሰልጠኒ ደቂ ኣንስትዮ ግቡእ ኣገልግሎት ክህባን ዝያዳ ክምዕብላን፣ ከምኡውን ትካል መንዲል ንጽህና ኣራግ ብዓይነት ክትሕይል መደባት ከም ዘሎ ገሊጻ። ከም መቐጸልታ ናይቲ ኣብ ዝተፈላለየ ከባቢታት ሃገርና ብህዝብን መንግስትን ዝሰላሰል ዘሎ ልምዓታዊ መደባት፣ ህዝቢ ምምሕዳር ከባቢ ኣይባባ ንኡስ ዞባ ገለብ፣ ዓድታት ኣይባባ፣ ዜን፣ ዓዘፋን ሓመዳይን እተገልግል ዲጋ ኣብ ምህናጽ ይርከብ። ወኪል ኤሪና ኣብ ዞባ ዓንሰባ መድሕኑ ዓሰማ ንዝለኣኸቶ ጸብጻብ ሻም ተወልደ ከቕርቦ እዩ። ምምሕዳር ከባቢ ኣይባባ ንኡስ ዞባ ገለብ ትህነጽ ዘላ ዲጋ ቅድሚ ክራማት ንምዝዛማ ህዝቢ ካብ ዝሓለፈ ወርሒ መጋቢት ጀሚሩ ሓያል ማእቶታዊ ንጥፈታት የካይድ ከም ዘሎን ኣብ ጽቡቕ ደረጃ በጺሓ ምህላዋን ኣካያዲ ስራሕ ናይቲ ስራሕ ኢንጂነር መርሃዊ ኢሳቕ ሓቢሩ። ቀንዲ ዕላማ ህንጸት እታ ዲጋ ምንጪ ዝስተ ማይ ንምውሓስ ምዃኑ ዝሓበረ ኢንጂነር መርሃዊ ኣስዒቡ፣ እታ ዲጋ እኹል ማይ ምስ ኣዕቆረት፣ ህዝቢ እቲ ከባቢ ንነብሱን ጥሪቱን ከተገልግሎ ከም እትኽእል ጠቒሱ፣ ኣብ ልምዓት ጀራዲን እውን ኣበርክቶ ክትገብር ዘለዎ እምነት ገሊጹ። ኣመሓዳሪ እቲ ምምሕዳር ከባቢ ኣቶ ዑስማን ብእምነት ንኤሪና ኣብ ዝሃቦ ሓበሬታ፣ ዕላማ ናይቲ በብከባቢኡ ዝህነጽ ዘሎ ከዘንቲ ማይ፣ ጸገም ዝስተ ማይ ህዝብን ጥሪትን ንምፍታሕን ሕርሻዊ ንጥፈታት ንምድንፋዕን ምዃኑ ብምምልካት፣ ህዝቢ ነዚ ተገንዚቡ ብግቡእ ተወዲቡ ይነጥፍ ከም ዘሎ፣ ማይ ኩዖታት ንምፍዋስ ድማ ዛላታትን ከትርታትን ክሰርሕ ምዃኑ ኣብሪሁ። ተሳተፍቲ ብወገኖም፣ ነቲ ውሕስነት ዝስተ ማይን መግብን ንምርግጋጽን መነባብሮ ዜጋታት ንምምዕባልን ዝካየድ ዘሎ ጻዕሪ ብምምስጋን፣ ንምዕዋቱ ኩሉ ካብኦም ዝሕተት ንምምላእ ድልዋት ምዃኖም ኣረጋጊጾም። መንእሰያት ሰራሕተኛታት መንግስቲ ጨንፈር ከተማ ከረን ንቕሓቶም ኣብ ፖለቲካዊ፣ ቁጠባዊ፣ ማሕበራውን ባህላውን መዳያት ብምብራኽ ውዳቤኦም ንምሕያል ክሰርሑ ኣብ ጨንፈር ሃማማተኤ ዞባ ዓንሰባ ሓላፊ ኣሃዱ ፖለቲካዊ ምንቕቓሕ ኣቶ መርሃዊ ዘርኣይ ኣዘኻኺሩ። ምስኣቶም ኣብ ዝገበሮ ዘተ ኣቶ መርሃዊ፣ ሃገራዊ ማሕበር መንእሰያትን ተምሃሮን ኤርትራ ነቲ ብኩለንትንኡ ብቑዕ መንእሰይ ምህናጽ ዝብል መሪሕ ተልእኾኡ ክውን ንምግባር ንመንእሰያት ብዓውድን ሞያን ብምውዳብ ንዝንባሌኦም ዘለልይሉን ኣበርክቶኦም ዘዕዝዝሉን ባይታ ኣብ ምጥጣሕ ይነጥፍ ከም ዘሎ ጠቒሱ፣ መንእሰያት ሰራሕተኛታት ኣብ ዞባ ዓንሰባ ተዳኺሙ ዝጸንሐ ውዳቤኦም ኣሐይሎም ንቡር ንጥፈታቶም ከሰላስሉን ምትሕብባር ኩሎም ኣካላት መንግስቲ ክሕይልን ጸዊዑ። ሓላፊ ሃገራዊ ማሕበር መንእሰያትን ተምሃሮን ኤርትራ ዞባ ዓንሰባ ኣቶ ኣዛዚ በረኸት ብጊዱ፣ መንእሰያት ሰራሕተኛታት መንግስቲ ተመክሮ ዘለዎም ብምዃኖም ውዳቤኦም ተበራቢሩ ብድሌትን ተበግሶን ክነጥፉን ተመክሮኦም ናብ ንኣሽቱ ወለዶ ከሰጋግሩን ተላብዩ። ተሳተፍቲ ብወገኖም ውዳቤ መንእሰያት ሰራሕተኛታት መንግስቲ ንምምዕባል ለውጢ ከምጽእ ዝኽእል ስልጠናታት ክወሃብን ስፖርታዊ ንጥፈታት ክድንፍዕን ኣዘኻኺሮም። ንናይ ሕጊ ተኣረምቲ ዝወሃብ ሞያውን ኣካዳሚያውን ትምህርቲ ግዜኡ ብግቡእ ክጥቀምሉን መጻኢኦም ከውሕስን ዝምስገን ውጽኢት ይርከቦ ከም ዘሎ ብ14 ሚያዝያ ኣብ ማእከል ምእራምን ተሃድሶን ጸጸራት ኣብ ዝተኻየደ ሰሚናር ተገሊጹ። ኣብቲ ኣዘዝቲ ማእከል ምእራምን ተሃድሶን ኤርትራ፣ ዕድመ ዝተገብረሎም ሰብ ስልጣን መንግስትን ዕዱማት ኣጋይሽን ናይ ሕጊ ተኣረምትን ዝተረኽብሉ ሰሚናር፣ ሓላፊ ምምሕዳር ማእከል ምእራምን ተሃድሶን ኤርትራ ሌተናል ኮሎኔል ተወልደ ገብረኣብ ኣብ ዘስምዖ ቃል፣ ምሕደራን ኣተሓሕዛን ናይ ሕጊ ተኣረምቲ ስድራ ቤታዊ ምዃኑ ጠቒሱ፣ ናይ ሕጊ ተኣረምቲ ኣብቲ ማእከል ኣብ ዝጸንሕሉ እዋን ኣካዳሚያዊ ዓቕሞም ብቕዓቶምን ክብ ከብሉ፣ ሞያ ከጥርዩን ሓያል ጻዕሪ ከም ዝግበር ኣብሪሁ። ኣብ ማእከል ምእራምን ተሃድሶን ጸጸራት ካብ መባእታ ክሳብ ካልኣይ ደረጃ ኣካዳሚያዊ ትምህርቲ ከም ዝወሃብ ዝሓበረ ኣዛዚ እቲ ማእከል ሜጀር ሰመረ ተኽለ ብወገኑ፣ ሞያዊ ስፖርታውን ባህላውን ንጥፈታት እውን ኣካል መደባቶም ምዃኖም ብምሕባር፣ ተሃደስቲ ንዝተፈጥረሎም ዕድል ኣብ ረብሖም ከውዕልዎ ተላብዩ። ወኪል ተኣረምቲ ብጊዱ ዝተፈጥረሎም ናይ ኣካዳማውን ሞያውን ባይታ ኣብ መጻኢ ህይወቶም ደራኺ ተራ ከም ዘለዎ ብምእማን፣ ብግቡእ ብምጥቃም ዓቕሞም ንምብራኽ ክጽዕሩ ምዃኖም ቃል ኣትዮም። ናይ ሕጊ ተኣረምቲ ንኤሪና ኣብ ዝሃብዎ ሓበሬታ፣ ዝግበረሎም ሓልዮት፣ ክንክንን ኣራሚ ምኽርን መጻኢ ህይወቶም ከማእዝኑ ከም ዝሓገዞም ብምጥቃስ፣ ናይ ተወዳዳርነት መንፈስ ዘዕቢ መደባት ሓፈሻዊ ፍልጠት ክድፋኣሉ ተላብዮም።